ومعلتها بكتم خصوم اب منغو جنرال تادسن برغادير جنرال مغبي حيل نغاطي مستبحال غونصتو معززتن كالوتنا قدستن معبالتات حيزنا لكم قريبنا لنا لايك شير سبسكرايب بمغبار بيتسب كتكونينا نعدمكم حزي نا بزرزرو مبيلنا بيت فردي ناي دكتور دبرتين قبر ميكائيل لابتوب كمبيوتر سرقوم تباهيلهم مستطرطروا الكسبات كفتحوا عزيز كوانت نبرت زاقيد كي يفتحوا تأزاز زور دلو ماكلات تابت ازاز بيت فرد قبر كمزيو علو تحبيروا لهم شديش تحلو تاب VIP ناي بومبر واحد دكتور دبرتين قبر ميكائيل لابتوب كمبيوتر سرقوم تباهيلهم متخصصهم يوم بيت فردي كتما مغلق في لكتما عد حكي بشدش سنة خلتشن عصر شوعتنا متمرت ابزي كايدو مسرح فردي نايتي بومبر لابتوب كمبيوتر سرقوم تباهيلهم تطرطروا الكسبات كفتحوا عزيزيهم فتو بشدش تطرطرات نفس وقفهم ب10 شحبر وحس كم زفتحون بيت فرد بين كوانت هابه عبل علزتها بتأزاز بزبلقن كابيت ماسرت خمزي تفتحيهم في الفلات زردهم زحلف سومن موداتا عب قنبت كلتشن 16 لابتوب كمبيوتر نايت بومبر بحلو تتسريق عزبل حبريتا بمحبره ومراقبتات بسفيح تزرقح كوانت نبره دقفتو جن زتفبرخ وريلهم كنت قوتاني حميهم اتو بومبر عبز غرب اوان مسدقفتو عبز قبر اخيبا لابتوب كمبيوتر حيزون زراعيو اي تسرقن زبل ترغم زلو يمثل كبلو دما تعذبتي يردوم بخال زينا جنرال تادس ورده حلافي كاب سلطان السنابيت لهم قدم خلت ورحي يا بتግራይ حلافي بيرو ما يحفت زنبره بعل سلطان حوحات تعاليو بخالي تتكيو زلهم وهبتريتو تشمتا بوشت حوحات ودباو قالسي وي دما مجمع كم زلو زري كبلون كلو توم تعاليوم بخال تتكو دما اي تتولد قبر صادقان كم زخونن تغدلاي حوحات نبرن ونيم اب تግራይ كاب زوباو محادرتي كساب حلاف بيت فت يهودغ ابدي سبب زحلفو 34 عامات دما بزفرالو صفحتا تغلغيلم يم بجنرال تادس ورده زمرح غزيام محدارنا بسلطان مسمصنتي بحوحات استحاصي ابال تقاوم سلف بايتون ازمرحو زنبره تكيو حلافي بيرو ما يحفت خوينو تمزيزيم شومتا ايتتولد بايت غيتاچو ردا زمرح غزيام محدار نتقاوم ودب زحابو خلتنا بيت فت بوتاتات ناب حدا بمورادو تقاوم تانا غيديم اتحلافي بيت فتا بوشت خلت توارح كاب سلطانو زتعالي له مخنيات ابو وشتتي كاب بوليتيكاو منقساس تاغيدا زل حوحات غجلاو غونصن مغم معنا له زبري توصاي بغلصي ايتغلصن زلاهم اما حداري زوبا سمين معراب تግራይ زنبر ايت تخلاي قبر مدهن ابال فصام مسرح حوحات دما نتي بوتا تكيو تمزيز زلاهم ايت تخلاي قبر مدهن اي شومت دبدابيو كاب بريزيدنت تادس ورده وي دما ليتنال جنرال تادس ورده كمستقبل فلفلات بيرو ما حفتي ارغاغي صوملهم نابتي قصل زلو معبال انت نسقركم كاب زوبا معراب تግራይ استرخب حبريتا يكون نسخم هدميكم يخم تم عراري زلكم كبلو عطقات امرار حسم الله كوميتي حيلتا محرا غليص املهم تبايلهم اب معراب تግራይ كتما دانشا بمرح صنت تدمق زودو تصوع عقيبه تسالت خوينو عقيبه ما مخبر سلام بزبل سيام مستودبو عطقات ترخبلي نيرهم علامات مدرخ وشتنا نفتش نتناخر زبل كوانت نبره بانصارو دما بزي مردا تبتينو ابتا عقيبه ترخبو عطقات قال بقال حمورا قديفكم بيصفتكم نابزي نابدانشا مزواركم نبعلكم كتدحنيكم تدالو زلكم دما يلم والله بيصفت زوبا بمحدار كعب كتم حمورا نابدانشا قدم ورحب بيلو كم ززواورغم صبصابنا ذكر كوينم رعدي زحدرو محايل صنتت مسكل لمحرا نابزدابو بكبابيو صقع زلهم ازي زغبركم دما قديفكم ناختهاد مسلو زدلخم يزبل يوريتو تلعيلهم زلهم بز مخنيات تسفا زغورو عطقات كاب كتم دانشان كبابيون برخا مهدام كتيلو ما بزلو لوان ابزي مريت كان ابزي غزخان تنبر زلخا بهزت مفتحي كتدلص او يتقريبول كالو بزي خونك حاسيبكا كتحرس تخيلمبر مريت وغنات كحارس كحزبنا ابطميت كخرم فصيمو ايفقدن يبل اتي كاب معراب تግራይ زتلاخ حبريتا منبر تغارو ريركان زحزكان بمريتكا نابز مصخلو باغات ملس مريت تغارو زوروركم سبحبتون كاب زي مريتكم وصو اب معراب تግራይ زلخم عطوقات دما بغصال بسلام سو غناتكم تغارو كتنبرو يغبا ابزي ملكتكم غداي ايت تو قلطفكم حسم ممارس خطوسو يغبا زبل ملختون حليف لهم اللهم
اب ኤርትራ ዶባት ትግራይን ጽምዶ በዝብል መስምስት ወጥነ ርክብ ሕወሓትን ሻዕቢያን ኣብ ህዝብ ራዕድ ፈጢሩ ምህላው ተሓቢሩሎም ናይ ፕሮፓጋንዳ መሓውራት ጉጅለ ግደፍ ህዝብ ኤርትራ ነቲ ጽምዶ በዝብል መለለይ ስም ዝካየድ ዘሎ ፖለቲካዊ ዝምድና ብሙሉእ ልብ ከም ዝተቀበሎ ንጎን ምሸትን ኣብ ማሕበራዊ መራኸብታት ኣብ መግላጽ ዳይሃሎ እምበር ህዝብ በቲ ዝካየድ ዘሎ ዝምድናታት ኣዝዩ ጉህዩ ምህላውን ኣብ ኩናት ትግራይ ናብ ዝተኸፍለ መስዋዕት ወግዓው መንጋር ከይተገብረ ምስቲ ንዝሓለፈ 20 ዓመታት ደመኛ ህዝብ ኤርትራ ዝብልዎ ዝነበሩ ውድብ ዝኸድዎ ዘሎ ካይዳውን ንኻልእ ኩናት መሰረት ዝገብር በመባል ከቢድ ስጋት ተሰሚዕዋ በትሕምትሕም ተሓቢዩ ነበር ምህላው ካብ ውሽጢ ዓድን ኣብ አዲስ አበባን ካይሮን ካምፓላን ካብ ዝገሹን ምርጋጽ ከም ዝተኻለም ፍልፍላት ዝሕብሮም ህዝብ ኤርትራ ደላይ ሰላምን ፍቅርን ወኻኑን ብፍላይ ምስ ጎረቤት ህዝብ ትግራይ ዘሎ ምትእስሳርውን ካብ ናይ ስጋት ፖለቲካ ወጥዩ ናብ ዘላቕ ሰላም ክምለስ ክቱር ባህግ ከም ዘሎ ኣብ ሓበሬቶም ዝገልጹ ፍልፍላት ይኹን እምበር ዝጉጅለ ግደፍ በስም ጽምዶ ዝገብሮ ዘሎ ጸደፍደፍ ንማለቱ ሰላም ዝብል ስም ይሃቦዳ እምበር ትግራይ ምስ መንግስቲ ኢትዮጵያ ዘለዎ ርክበት ይኻ ይሆብ መሓል ተወሳኺ ጎንፂ ክውላዕ ዝገብር ብምዃኑ ህዝቢ ዝያዳት ማለት ከፍታ ተሰሚዕዎ ምህላውን ካብ ቃላት ወለዲ ከም ዘረጋግጽዮም ኣብ ሓበሬቶም ዝጠቕሶም ግደፋ በኩናት ትግራይ ዝወደቁ መንእስያት በወግዒ ከይነገረ ምስተ ብዞባ ኩናት ባእስቱ ዝነበረ ወድብ ሕወሓት ዝገብሮ ዘሎ ዝምድና ብፍላይ ድማ በስድራ ግዳያት ከቢድ ሕማም ፈጢሩ ምህላው ዝገልጹ ፍልፍላት እቲ ጉጅለ በመንገዲ ናይ ሚድያ ካድረታት ቢሉ ደጋጊሙ ሰላም ባይታ ወሪዱ ክብል ወላ ኳንቱ ዓለም እቲ ኣብ ህዝቢ ኤርትራ ሰፊኑ ዘሎ ስከፍታ ግና ኣዝዩ ከቢድ ምዃኑን ህዝቢ ብትሕምትሕም ሕጂ ኸንታይ ክመጸና ዝብል ፍርሒ ሰፊንዎ ምህላው እዮም ዝረድኦም ኣብ እዋን ተደምረናል ዝነበረ ናይ ሰላም ሃዋሁ ህዝቢ ዘይተጸብዮ ከቢድ ዋጋ ዝተኸፈሎ ኩናት ድሕሪ ምውላዱ ጉጅለ ግደፍ ዝመርጾ ናይ ሰላም መንገዲ ምስ ሓደ ጸሚድካ ነቲ ካልእ ምጥቃዕ ምዃኑን ህዝቢ ጽቡቕ ገይሩ ተረዲዎ ምህላው ዝገልጹቶም ካብ ውሽጢ ሃገር ዝመጹ ወለዲ ህዝቢ ትረፈ ከም ዝጉጅለ ግደፍ ዝብሎ ንጽምዶ ክቕበሎ ደቁ ካብ ሃገር ዝህድመሉ መንገዲ ከናድዩ ዕልሚ ምህላው እዮም ዝረድኦም ህዝቢ ኤርትራ ምስ ህዝቢ ትግራይ ናብ ሙሉእ ሰላም ተመሊሱ ክነብር ክቱር ድላይ ኣለዎ ዝብሎ ፍልፍላት ይኹን እምበር እቲ ህዝቢ ዝናፈቐ ህዝቢ ንጉጅለ ግደፍ ከኣምኖ ስለ ዘይኽእል ሰላም ዝብል ቃል ምብዝሑ ኩናት ይመጽእ ኣሎ ማለት ኢሉ ክሳቕ ገይርዎ ምህላው ንቓላት ምርኩስ ገይሮም ኣብ ዝሃብዋ ሓበሬታ عبريتنا قتلالو زخبركم تملكتنا تግራይ ድሕሪ ዝተኸፈለ ክባር መስዋዕትን ዝተኸተመ ውዕሊ ሰላም ፕሪቶሪያን ዝተረጋግዐ መንግስቲ ክትተክላይ ካለትን ክብሉ ጀነራል ታደሰ ወረደ ተዛሪቦም ሎም ዕለት ድማ ማሕበራዊ ሚድያ መዝራረብ ዛዕባ ኮይኑ ዝወዓለ ጀነራል ምግቢ ሃይለን ጀነራል ታደሰ ወረደን ኣብ ዝኽሪ ሰማዕታት ከተማ ኣኽሱም ኣብ መንጎ ዝተፈጠረ ዘይምርዳእ ከም ዘሎ ዝገልጽ ዛዕባ መዝራረብ ኮይኑ ኢሉሎም እቶም ፕሬዝደንት ሎም 11 ሰነ 2017 ዓ.ም ኣብ ከተማ ኣኽሱም ኣብ ዝተኻየደ መበል 37 ዓመት ዝኽሪ በዓል ሰማዕታት ትግራይ ምኽንያት በመግባር ኣብ ዝሕለፍዎ መልእኽቲ ሰማዕታትና ዓመትና ቆጸርና ዘይኮነ ሳብ ንወሰከፍ መዓልትን ዕለትን ክዝከሩ ከም ዝግባኦም ዝገልጾም ኣታሒዞም ድማ ፕሬዝደንት ታደሰ ከም ዝገለጽዎ ጀጋኑ ሰማዕታት ትግራይ ምንት ህላውን ድሕነትን ክቡር መስዋዕት ዝኸፈሉ ስለ ዝኾነ ኣብ ነፍሲ ወከፍ መዓልትን ዕለትን ክዝከሩ ዝወደቕሉ ዕላማ እውን ኣብ ሽቶ ብምብጻሕ ህያውነቶምን ክረጋገጽ ይግባእ ድሕሪ ምባል እዚ ዕላማታትና ንምዕዋት ታሪኽና ንምዕቃብን ዝግበር መስዋዕት ኣዝዩ ክቡር ምዃኑ ዝገለጹ ፕሬዝደንት ታደሰ ትግራይ ድሕሪ ዝተኸፈለ ከቢድ መስዋዕትነት ኣብ ፕሪቶሪያ ዝተኸተመ ውዕሊ ሰላም ፕሪቶሪያ እውን እንትኾነ ዝተረጋግዐ መንግስቲ ክህልዋ ኣይከኣለን ድማ ኢሎም ድሕሪ ስምምዕነት ፕሪቶሪያ ዋላ እኳ መንግስቲ ወኪልና ተነበርና ዝተረጋግዐ መንግስቲ ክንመስርት ኣይከኣልናን ዝበሉ እቶም ፕሬዝደንት ዳርጋ መንግስቲ ኣልቦ ኮይና ኣለና ቅድሚት ወራር መንግስቲ ዘይብላ ዝሓለፈትን እዋን ከም ዘይነበረ እውን ወሲኾም ገሊፆም እዚ ግዝያዊ ምሕዳር ትግራይ ዝተፈላለዩ ፀገማት ክህልዎ ይኽእል ኮይኑ ግና ካብኡ ብዝዘለለ መንግስቲ ኣልባ ከይንኸውን ጥንቃቐ ክግበር ከም ዝግባእ እቶም ፕሬዝደንት ሓቢሮም ኣለዎም ዝግበር ቃልሲ መንግስቲ ሒዝካ ምዃኑ ዝሓበሩቶም ፕሬዝደንት ኩሉን ናስ አንካና ደርበኻን ክኸውን ከም ዘይብሉን በመግላጽ ልኡኻትና ንምፍጻም መንግስቲ ግድን ኣድላይ ዝበሉቶም ፕሬዝደንት ካብ ላዕሊ ክሳብ ታሕቲ ተዋዲድካ መስራሕ ዘጥፍዕ ዝሕተተሉ ከምኡ ድማ ዝበለጸ ስራሕ ድማ ዝምጎሰሉ መስራሕ ምዝርጋሕ ግን ከም ዘድሊ የረድኦም ሕገ መንግስታዊ ወሰን ትግራይ ንምርጋጽ ተመዛበልቲ ወገናትና ብመረበቶም መምላስን በሰላማውን ስምምዕ ፕሪቶሪያ መሰረትን ክኸውን ከም ዝግባእ ዝገለጹቶም ፕሬዝደንት ትግራይና በንብር ቁመና ንምምላስ ኣብ ዝግበር ሰላማውን ፖለቲካውን ቃልሲ ኩሉ ክትሓባበር ጻውዒት ኣቕሪቦም ኣለዎም ሎሚ ኣብ ማሕበራዊ ሚድያ መዝራረብ ዛዕባ ኮይኑ ዝወዓለ ጀነራል ምግቢ ሃይለን ጀነራል ታደሰ ወረደን ኣብ ዝኽሪ ሰማዕታት ከተማ ኣኽሱም ኣብ መንጎኦም ዝተፈጠረ ዘይምርዳእ ናብ ጎንፂ ብምእታው ጀነራል ምግቢ ሃይለ ብሰባት ተታሒዙ ክግልገል ዘርኢ ምስሊ ማሕበራዊ ሚድያ ተዘርጊሖም እዚ ኣብ ማሕበራዊ ሚድያ ተዘርጊሐ ምስሊ መዝራረብ ኮይኑ ዘሎ ኣብ ግንባር ምዕራብ ዝመርሕ ዘሎ ጀነራል ምግቢ ሃይለ ኣብ ዞባ ሰሜናዊ ምዕራብ ትግራይ ዘሎ ዘይሕጋዊ ዕድና ወርቂ ኢዳ ኣለዎ ክብል ኣይተ ጌታቸው ረዳ ክገልጽ እውን ተሰሚዖም ኣይተ ጌታቸው ኣብ
ፋና ቴሌቪዥን ኣብ ቀረባ እዋን ቀሪቡ ኣብ ዝሃቦ ሓበሬታ ነዚ ዝመርሕ ዝነበረ ሓላፊ ክፍሊ ስለያ ስጉምቲ ክወስድ ወይ እውን ካብ ስርሑ ክእለሉ ወይልና ምስንውስን እቶም ንዕኡ ንምትግባር ሓላፍነት ዝነበሮም መራሕቲ ፀጥታ ከምኡ ኣይገበሩን መራሕቲ ፀጥታ ዕነውቲ ይኹኑ ናይ ምትሕባር ባህር ኣለዎም ክብል ድማ ተሰሚዑ ኣብ ንግዲ ወርቂ ዝነጥፍ ዘሎ ክሳብ መወዳእታ ናጽነት ትግራይ ክስዋዕ ኢሉ ዝምካሕ ጀነራል ኣሎ ኣብ ከምዚ ዓይነት ንግዲ ወርቂ ነጥፍ ኣሎ ክበሃል ይግባእ ድማ ኢሎም ኣይቲ ጌታቸው ረዳ ጀነራል መግቢ ሓዊሱ ካልኦት ናይ ቀረባ መሳርሕቱን ኣብ ንግዲ ወርቂ ከም ዝነጥፉ ኣቃሊዑ ነይሩ ጅግንነት እዞም ኣዘዝቲ ኣብ መስዋዕት መንእስያት ዝተመስረተ ጅግንነት እዩ እዞም መናእሰይ ናብ ስደት ዘብጽሕ ንግዲ ወርቂ ምስኣተው ሓድነት መንግስቲ ትግራይ ንምርጋጽ ዝሕግዝ መንገዲ ገይሮም ስርሖም ይረዶም ሓድነት መንግስቲ ትግራይ ንምርጋጽ ዝሕግዝ መንገዲ ገይሮም ስርሖም ይረዶ ነዚ መንእሰይ ካልእ መስዋዕትን ምግባር ይንቀሳቐስለው ክብል ድማ ዝወቅስ ጀነራል ሃይለ ስላሴ ግርማይ ወይ ድማ ወድም በይተይ ሕዝብ ስም ጅግንነት ይምክሓሎ መንእሰይ ትግራይ ድማ ምስ ኤርትራ ኣጣሚር ብሽም ሓድነት ህዝቢ ትግራይ መንእሰይ ከም ዕንፀይ ተኸገብሮ እየ ጀነራላት መግበይን ሃይለ ስላሴ ወይ ድማ ወድም በይተይን ብገበን ዝተሓሉ ሰባት ክብል ድማ ገሊጽዎም ነይሩ ሓንደበት ሰላም እንተመጽኡ ኣነ ክሕተት እያ ብሓደጋ ክወድቕ እየ ኢሎም ስለ ዝሓስቡ እተው ከትከብቃዕ ይደልዩ እንድሕር ምባል ህዝቢ ትግራይ ናብ ካልእ ኩናት ክጎትዎ መደብ ከም ዘሎም ዘመላኽታ ኣይቲ ጌታቸው ረዳ መንግስቲ ፌደራል ሃንደበት ኩናት ከይገጥመና ስከፍታሎም ዝኹናታ ብትግራይ ንኽካየድ ስትራቴጂኦም ይቕይሩለው ድማ ኢሉ ሰላም ክምስረታሎ ኣብ መንጎ ኢትዮጵያን ኤርትራን ኩናት ክህሉ የብሉን ህዝቢ ኤርትራ ድማ ብሓደጋ ከኣትዩ የብሉን ዝብል እምነት ኣለኒ ክመርጽ እንተዳኣ ተገዲደ ግን ህዝቢ ትግራይ ዳግማይ ዓውደ ውግእ ከይኸውን ክሳብ መወዳእታ ክቃለስ ኣብ ዝቓልሲ ዕንቅፋት ዝኾኑ ኣብ ንግዲ ወርቂ ዝተዋፈሩ ሸፋቱ ምዃኖም ይዝሕበር ኣነ ኣዛዚ ግንባር ኢሉ ዝምካሕ ወርቂ ክሰርቕ ድማ ይውዕላ ብ2014 መናእሰይ ብኩሉ ግንባራት ክቃለሱ እንከሎም ሓደ ኣብ ዳባት ደባረቕ ሊማሊሞነ ተወግዝ መርሕ ዝነበረ ሰብኣይ ብሓንሳብ ወርቂ ክኹዕትን ይሸይጥን ነይሩ ክብል ተሰሚዖም ኣብዚ ናይ ምዝማት መርበብ ፖለቲከኛታት እውን ከም ዝሳተፉን ብምግላጽዩ ኣዘኻኺሩ ነይሩ ነዚ ሲዒቡ ድማ ኣይነተ ብመንጎ ጀነራል ምግበይ ሓይለን ጀነራል ታደሰ ወረደ ነመልኪቱ ዝወፅእ ሓበሬታ ስኑዕ ከም ዝኾነ ዝግለጽ ዘሎ أمريكا نبت خوينات انت تحاوشا حيالنة عشعو كبكعي خبل مراحي إيران آياتولlah على خامين قليسهم مراحي إيران آياتولlah على خامين لو معنتي عبت آبيا تلفزيونو تهاجر عبز قبر ومدارة كمزبلوهم بحيل ويد ما بقول بتزمت كوينات يخون سلامة ينقبل اندحر مبال عب على عربيا كمز أبس أبدمام إيران بتاريخ بقول بتنزمت حيل إيد هبا يتفلت ان بمبال بريزيدنت ترامب إيران بزي زخوان قدم خونت إيد كتب اللوا قبل مزي محل الفوم الأختي أكوناتي بام تاريخ إيران زفلتو سبات إيران بمفرح نزمت حيلي أمبركخ كامبر تنبركخ كخم زي تفلت يردو يوم دمايلو خاميني بمقطعلون إسرائيل كبير سحتت سريحة عموكت قطع اللوا كباب أير ناس لزت حساتنا إسرائيل يقرين بلندحر مبال مرح أمريكا أب مونغو إيران إسرائيل أب زكير قونسي بتهدرو مدايك تساتف مدب كم زلو عزقلت أبز أب النعبي بزخدل زلوان نفرتو أمريكا أب مبراقو عد إنجليز كاب زركب مدبر تبقيسين اللوم زن بأف سالسان حمشن زعينة نفرتو كاب رويال ايرس فورس ليكين هيثين تبقيسن عب سمايات ندادي كمل آز خطلا نفر تسنينين كابت مدبر تبقيسن زلوام